ዲቁና ተቐቢልኩም መጺኹም ናብዝና፣ ንዲያቆን ትኸውን ጓል ኣንስተይቲ ከመይ ዝበለት እያ ነይራ? ንዲያቆን ትኸውን ዶ? እወ። ቀላል ዘይኮነት፣ ቀለብለብ ዘይትብል፣ ንሓደ ዘይትኸድ፣ ንሓደ ዘይትኸድ፣ ኣብ ሓዳራ ትውዕል፣ ቁም ነገር ዘለዋ፣ ኣረጋግጻን ኣሰራርሓን ርኢኻ እያ ትወጽእ። ሎሚ እዩ እቲ ሕማቕ ግዜ ኮይኑ እምበር፣ ሻው ኣብዚ ሓደ ጓል 12 እያ ማለት እያ። ንእሽቶ እያ፣ ናብ ሰበይቲ ትሕወስ፣ ላዕሊ ትሕወስ፣ ፍልጥቲ ማለት እያ። ሻው ግን ዋላ 20 ጓል ትግበር፣ ምንም ሓንቲ ነገር ኣይነበረ ሻው። ከመይ ዓይነት ጓል ከ ትምነዩ ነይርኩም? ኣነ ምን ወለደይ ዘምጽኡለይ እምበር፣ እዚኣ እያ ቀያሕ፣ እዚኣ ጸላም ዝብል የነበረኒ። እወ። ኣይምንን ነይረ። በቃ ወለደይ ዘምጽኡለይ እኽልቲ እያ። ብወለደይ እየ ዝምራሕ። ድሓር ከ ንመጀመርያ ግዜ መዓዝ ርኢኹምወን? ተመርዕያ ምስ መጸት ኣብዚ፣ ኣብቲ መርዓ እውን የርአኽዋን ማለት እዩ። ኣብቲ መርዓ እውን ሸፊንካ እዩ ነይሩ ሻው ግዜ። ሻሽ ትሽፈን፣ ገጻ ኣይትሪኣ፣ መልክዓ ኣይትሪኣ፣ ቁመታ ጥራይ ኢኻ ትርኢ። ስለዚ ኣብዚ ምስ መጸት በቕሊ ሰይራ ሓደ ዓርኪ በኹሪ ዓርኪ ኣሲሩ የምጽኣ፣ ሓረጉ ኢኻ ትላለ። ዓዲ ወዲ ምስ መጸት እያ ትረአ ማለት እዩ። ደሓር ከመይ ኣግኒኹምወን እስቲ? መርዓት ኮይነን ተሸፋፊነን መጺኤን ምስ ረኣኹምወን እስቲ እንታይ ተሰሚዑ? ኣይ፣ ኢልዋ እኮ ህይወት እየ ኢላ ኣዳም ስንቲ እኮ ኢልዋ ኣዳም ንሄዋን ትፈጥር ከሎማ፣ ርኢ ምስ ኣበላ ህይወት እየ ኢላ ኣዳም ንብሲቱ። ህይወተ ኢኺ ኢልዋ እዩ። ኣብዚ ተተጻሚርካ ህይወትካ ማለት እዩ። ሻው ፍቕሪ ዝሓድር ማለት እዩ። ጽቡቕ። ኣማን በኣማን፣ ኣማን በኣማን፣ መንግስተ ስላሴ ዘለኣለም፣ መንግስተ ስላሴ፣ መንግስተ ስላሴ ዘለኣለም፣ መንግስተ ስላሴ። እንዘ ይብሉ ወይዜምሩ በልሳን ዘኢያረምም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዐረጉ ዐረጉ ከመ ዘዐረጉ አብርሃም ይስሐቅ ያዕቆብ ምስለ እግዚእነ ኢየሱስ ክርስቶስ። ዐረጉ ዐረጉ ከመ ዘዐረጉ አብርሃም ይስሐቅ ያዕቆብ ምስለ እግዚእነ ኢየሱስ ክርስቶስ። ዐረጉ ዐረጉ ከመ ዘዐረጉ አብርሃም ይስሐቅ ያዕቆብ ምስለ እግዚእነ ኢየሱስ ክርስቶስ። አነኒ ዳዊት የዐርግ ምስለ መርዓዊ ዲያቆን ክፍላይ ወመምህረ መርዓት ወለተ ተክለ ሃይማኖት። አነኒ ዳዊት የዐርግ ምስለ መርዓዊ ዲያቆን ክፍላይ ወመምህረ መርዓት ወለተ ተክለ ሃይማኖት። አነኒ ዳዊት የዐርግ ምስለ መርዓዊ ዲያቆን ጊዮርጊስ ሊቀ ሰማዕታት፣ ጊዮርጊስ ሊቀ ሰማዕታት፣ ሊቀ ሰማዕታት፣ ሊቀ ሰማዕታት፣ ጊዮርጊስ ሊቀ ሰማዕታት። ስለ ጌታ ፍቅር ነፍስን ሰጥተሃል፣ በአደባባዩ ላይ መሰክር። ቅር ክብለኩም ይኽእል፣ ትማሊ ዝዘመርኩም፣ ትማሊ ዝጨራሕኩም እምበር፣ ኣነ ኣብዚ ኩነታት ዓዲ ቅድሚ ምማሳኑ፣ ኣቦታት ቅድሚ ምሟቶም፣ ምሕራዶም፣ እዛ ዓዲ እንኳን ተኩሶምስ ረጊጾም ከጥፍእዋ ዝነበሩ ጸላእቲ ቅድሚ ምጽዋም ክልተ ቃል የሕፍራን ነይረን፣ የፍርሓን እውን ነይረን። ብቐሊል ገይርወን፣ ምሉእ እንተ ገይሩልና መድኃኔ ዓለም። እንታይ ዝብላ? ሓደ ዓርቢ ስቕለት ዝኣክል ኣብ መስቀል መጺና ከይንሰግድ ተኸልኪልና። ምኽንያት ኮሮና ተገይሩ ማለት። በመስቀሉ ይባልሕ ዘኵሎ መዓተ ዝብል ተረሲዑ። ኣብዚ ካህናት ኣርዮስ ወልድ ፍጡር ምስ በለ 318 ክውግዙ ተቐሪቦም። ሓደ ብፅእ ዝበለ ካህን የለን። ኣነ ሓደ ሓደ ግዜ ክሕስበኒ ዘሎ ብስሩ ካህናት ዘይኮነስ ምእመናን ክንበቅዕ ድና ናብ ዝብል ከይድና ናብ ፍርቂ ከለና ዶ ናብቲ መናፍቕ ዝብል ዘስግአኒ ማለት እዩ። ደሓር ስዒቡ ሃለዋትናን ድሕንነትናን ብእግዚኣብሔር ሓዲግናስ ብቕልጽምና ኢልና። እግዚኣብሔር ክብሪ ምስጋና ንኣይኹን፣ ግን ክንቅኒ ገይሩና። ብጣዕሚ የጨንቐኒ ነይሩ ወላዲተ ኣምላኽ። ምስቶም እንዛረቦም እውን ንዛረብ ነይርና። ኣቱም ሰባት፣ ሓደ ሓደ ግዜ ልብና ይገሸ ኣሎ። ኩልናስ በላዒና ነውርድ ኣለና። ልቢ ክንብለሉ፣ ልብ ኣድርጋችሁ ተመልከቱ፣ ልቢ ገይርኩም ተመልከቱ ዝበሎም ንሃዋርያት እዩ ልቢ ክንብለሉ ዝግበአና። ናይ መን ቅልጽም ገይርና፣ ናይ መን ሃለዋት፣ መን ኣምጺኡና ናብዚ ሕራይ ኣብዚ ንሕና ንከላኸሉ እዩ። ከመይ ገይርና ጭምር ካህናት ዝቃል እዚ ኢልናዮ፣ ጭምር ካህናት። ንካህናት ግን ወዘእንበሌሰ ኣልቦ ኢትክሉ ገቢረ ወኢምንትኒ ወዘእንበሌሰ ኣልቦ ዘኮነ እዩ። ሓደ ሓደ ግዜ እግዚኣብሔር ክንፈልጦ ይግበአና። ብጣዕሚ እዩ ቀሊል ገይሩልና። እንቋዕ ኢለ ከምኡ ገይሮም ዝኸሓድዎ ሰባት ካብ ሰማይ ሓዊ ሰዲድሎም፣ ካብ ሰማይ ዝናም ሰዲድሎም። ሓዊ ዝናም ዘስድድ ስራሕ ኢና ከይድና። ኣይባልን። እግዚኣብሔር ዝኣክል ጎይታ ሓዲግካ ከመይ ጌርካ? ሰብ ሓንቲ መዓልቲ እግዚኣብሔር ኮይነ ይፈልጥን። ኮይነ ይፈልጥን። እግዚኣብሔር እዞብዚ ዘሎ ዓለም ዋጋ ዘየብሉ ስለ ዝኾነ ንሕና ክንድይብ ንሱ ወሪዱ። ንሕና ክንነብር ንሱ ሞይቱ። ንሕና ክንፍወስ ንሱ ቆሲሉ። ንሕና ደቂ ሰብ ተባሂልና ብሞት ከይንበርስ ደቂ እግዚኣብሔር ክንበሃል ወዲ ሰብ ተባሂሉ። እዚ ዝኣክል ጎይታስ ናበየናይ ምምሕዳር ከነጸጋግዖ? ኣየከኣልን። ባዕሉ ልብኹም ከይድንግጽ ብኣይ እመኑ ኢልና። ልብና እኮ ደንጊጹ፣ ሀዚ ብሰብ ስለ ዝኣመና። ታይ ተባሃለ፣ ከመይ ኮነ፣ ታይ ተሰርሐ ክንብል የለናን፣ የለናን። ግን ናይ ባዕልና ጋድማ ከይኾን እግዚኣብሔር ልብ በሉ፣ ልብ በላ። እግዚኣብሔር እንተቐሪብናዮ ዘይርሕቕ ኣምላኽ፣ ሓጢኣት ይቕረ ዝብል ኣምላኽ፣ ንብረቱ ዘይኮነስ እንኡ ዝህብ ኣምላኽ፣ ብማይ ዘይኮነስ ብደሙ ዘንጽህ ኣምላኽ፣ ንሕና ብዝረአናዮ ዝበልዕና፣ ንሱ ብዝሃበና ጥሪት ዘይኮነስ ስጋይ ብልዑ ደመይ ስተዩ ዝብል፣ ፍቕሩ ብመስዋዕቲ ዘግልጽ መድኃኔ ዓለም፣ ነገር ግን ከይነርሕቆ ባዕልትና። Galata Maariyaam dubbadhaa, dubruu haadha koo na waammadhaa, akka abbaa Efreem na eebbisi, mucaa kee galataa na kakaasi. Galata Maariyaam. ኣረ ምስ ሰብኣይክስ ደስ ክትብሉ ተዃሪኹም ዶ ይትፈልጡ? ስለ ዘይንኳረ ዘይኮና ሰብ ደስ ክትብሉ ዝብለና፣ ኣነ እንትኹሪ እሱ የሕልፈለይ፣ ከም ገለ እንትነዶ መዝሓሊቱ ባዕለይ፣ ችግር እንትገጥም ኢሂን ሚሂን ተባሂልና፣ ደቅና ይሰምዑ ንፈትሕ መደቀሲና፣ ንዑ እዩ ዝጸበቐ ሓዳር ክልቴና፣ ኣብ ሕውነት፣ ኣብ ፍቕሪ፣ ኣብ ስራሕ፣ ኣብ ሓዳር፣ ኮታስ ኣብ ኩሉ ብሓደ ክንዘልቕ እንተኾይንና፣ ዝርርብ ዝተባሃለ መፍትሒ ይእተን ኣብ ገዛና። ንቕርብ ግዜና ኣይኮና ነበርቲ።